ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰኑይ 31 ጥቅምቲ 2022 እዩ። ምክትታልኩም ብኽብሪ ንዕድም። ኣብ ኣርእስታት ዜና ድማ፣ ሱዳን ብዘይሕጋውያን ኣሰጋገርቲ ተጨውዮም 60,000 ዶላር ክኸፍሉ ክሕተቱ ዝጸንሑ 18 ኤርትራውያን ሓራ ወጺኦም። ኣብ ቀይሕ ባሕሪ ብሰንኪ ባርዕ ኣብ ዝጠሓለት ናይ ጽዕነት መርከብ ዝነበረ ኮንተይነራት ናብ ገማግም ኤርትራን ሱዳንን በጺሑ። ትግራይ ባንክታት ቅድሚ ምጅማረን ቁጽጽር ንብረትን ሕሳብን ወይ ኦዲት ክገብራ ከም ዘለወን ሃገራዊ ባንኪ ኢትዮጵያ ኣፍሊጡ። هذه إذاعة إرنا. ዜና ብዝርዝር። ሓይልታት ጸጥታ ሱዳን ኣብ ዞባ ቀይሕ ባሕሪ ደቡብ ተኮር ብዘይሕጋውያን ኣሰጋገርቲ ተጨውዮም ዝጸንሑ 18 ኤርትራውያን ሓራ ከም ዘውጽኡ መርበብ ዜና ኣልሱዳኒ ሓቢሩ። እቶም ሓይልታት ብ28 ጥቅምቲ ምስቶም ጨወይቲ ድሕሪ ዘካየድዎ ናይ ተኹሲ ምልውዋጥ፣ ነቶም ኤርትራውያን ኣጋሮም ብሰንሰለት ተሓይሩ ገዲፎሞም ከም ዝሃደሙ እቲ ሓበሬታ ጠቒሱ። እቶም ዶላባይ ኣብ ዝተባህለ ከባቢ ን22 መዓልታት ተጨውዮም ዝጸንሑ ኤርትራውያን ንኽፍትሑ ካብ ስድራ ቤታቶም 60,000 ዶላር ክሕወለሎም እቶም ጉጅለ ዘይሕጋውያን ኣሰጋገርቲ ክጠልቡ ጸኒሖም። ነቲ ሓበሬታ ዝበጽሖ ኣብቲ ከባቢ ተዋፊሩ ዝርከብ ብርጌድ 46 ካብ ሰራዊት ሱዳን ነቶም ዝተጨውዩ ኤርትራውያን ሓራ ናይ ምውጻእ ስርሒት ከም ዘካየደ ኣፍሊጡ። እቲ ሰራዊት ነቶም ኤርትራውያን ሓራ ምስ ኣውጽኦም ኣብ ፖርት ሱዳን ናብ ዝርከብ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ወይ UNHCRን ኤምባሲ ኤርትራ ኣብ ካርቱምን ከም ዝሓበረ ኣመልኪቱ። እቲ ስርሒት ብትእዛዝ ኣዛዚ ብርጌድ 46 ብርጋደር ጀነራል ሓፊዝ ኣልኣሚን ኤልያስን ኣዛዚ ኣብ ዞባ ቀይሕ ባሕሪ ናይ ትርከብ ሳንካት ክፍለ ሰራዊት 12 ከም ዝተዋሃደ መርበብ ሓበሬታ ኣልሱዳኒ ኣብ መወዳእታ ኣብ ጸብጻቡ ኣስፊሩ። ቶከር ንሰሜናዊ ጫፍ ኤርትራ ብፍላይ ድማ ኣብ ዶባት ንዝርከብ ከባቢታት ቅሮራን ራስ ቄሳርን ቅርበት ዘለዎ ኣብ ገማግም ቀይሕ ባሕሪ ዝተደኮነ ኣጻምእ ዝበዝሖ ሓውሲ ከተማ ሱዳን እዩ። ኣብ 5 ጥቅምቲ ኣብ ቀይሕ ባሕሪ ናብ ዳህላክ ቅርበት ኣብ ዘለዎ ክሊ ማይ ስዑድ ዓረብ ደሴታት ፋርሳን ብሰንኪ ባርዕ ኣብ ዝጠሓለት ዓባይ ናይ ጽዕነት መርከብ ዝነበረ ኮንተይነራት ኣብ ገማግም ኤርትራን ሱዳንን ከም ዝተራእየ ተሓቢሩ። ሓይሊ ባሕሪ ሱዳን ካብ ዝሓለፈ ሰሙን ኣትሒዙ ናብ ገማግም ክሊ ማዩ ንዝተጸግዐ ኮንተይነራት ኣብ ምእላይ ተዋፊሩ ከም ዘሎ ብ29 ጥቅምቲ ኣረጋጊጹ። እቲ ኮንተይነራት ኣብ ኣህጉራዊ ክሊ ማይ ቀይሕ ባሕሪ ንዝመላለሳ መራኽብ መሰናኽል ከይፈጥር ነቲ ስርሒት የካይዶ ከም ዘሎ እዩ እቲ ሓይሊ ባሕሪ ሓቢሩ። እታ ዓባይ መርከብ ጽዒናቶ ዝነበረት ኣሽሓት ኮንተይነራት ናብ ክሊ ማያት ኤርትራ እውን ከም ዝበጽሐ ጸብጻባት ኣህጉራዊ ማሪታይም ይሕብሩ እኳ እንተለዉ፣ ብወገን ኤርትራ ግና ዝተገልጸ ነገር የለን። 25 ሰራሕተኛታት ናይታ ናብ የመን ወደብ ዓደን ተምርሕ ምንባራ ዝተገልጸት ኮንተይነር ተመላልስ መርከብ ብሓይሊ ባሕሪ ስዑድ ዓረብ ድሒኖም ናብ ጂዛን ኣብ ዝርከብ ሆስፒታል ከም ዝተወስዱ ኣብ እዋኑ ተሓቢሩ እዩ። ጠንቂ ባርዕ እታ TSS ፐርል ዝተሰምየት መርከብ ይኹን ጽዒናቶ ዝነበረት ንብረት ዛጊት ኣይተሓበረን። ኣብ ትግራይ ዝርከባ ባንክታት ኣገልግሎታት ቅድሚ ምጅማረን ቁጽጽር ንብረትን ሕሳብን ወይ ድማ ኦዲት ክገብራ ከም ዘለወን ንሓደ ካብ ላዕለዎት ሓለፍቲ ሃገራዊ ባንኪ ኢትዮጵያ ኣቶ ሰለሙን ደስታ ብምጥቃስ ዘ ሪፖርተር ሓቢሩ። እቲ ባንክ ነዚ ዘፍልጥ ዘሎ መንግስቲ ኣብ ዝተቖጻጸሮ ከባቢታት ከም ባንክ ዝኣመሰለ ኣገልግሎታት ክጅምር ምዃኑ ኣብ ዘቃልሓሉ ዘሎ እዋን እዩ። ምስ ምጅማር ኲናት ኣገልግሎታተን ዘቋረጻ ባንክታት ክልል ትግራይ ኣብዚ ሕጂ እዋን ኣብ ከመይ ደረጃ ኣለዋ፣ ዘለወን መሳለጥያ እንታይ ይመስል ዝብልን ካልእን ቁጽጽር ንብረትን ሕሳብን ክግበረለን ኣድላይ ምዃኑ እዩ እቲ ባንክ ዘተሓሳስብ። ብመሰረት መግለጺ ኣቶ ሰለሙን፣ ኣብ ትሕቲ ምቁጽጻር መንግስቲ ኣብ ዝኣተወ ከባቢታት ዝርከባ ባንክታት ነዚ እንተማሊአን ብዝቐልጠፈ ኣገልግሎታት ክጅምራ ክኽእላ እየን። ኦዲት ከይተገብረ ኣገልግሎታት ባንክ ምጅማር ግና ሳዕቤኑ ከም ዝብእስ ኣመልኪቱ። መንግስቲ ኢትዮጵያ ኣብ ክልል ትግራይ ተቋሪጹ ዘሎ ከም ኣገልግሎታት ባንክን ቴሌኮሙኒኬሽን ክጅምር ካብ ኣህጉራዊ ማሕበረሰብ ጸቕጢ ይግበረሉ ከም ዘሎ ይፍለጥ። ክቡራት ሰማዕቲ፣ ዜና ተዛዚሙ ኣሎ።